ኣብ ኩሉ ጸበቦኦም ጸበቦ ይብለና። ክብሪ ንኣምላኽ ይኹን። ኣሜን። ምናልባት ኣብ ጸበባ በይንኻ ዘለኻ ዝመስለካ፣ ቻሌንጅ ክትሓልፍ ከለኻ ማንም ዝግደሰልካ፣ ማንም ዝርእየካ ዘየለ ኮይኑ ዝስማዓካ፣ ሎማዓንቲ ሓደ ብስራት ኣለኒ። ክብሪ ንኣምላኽ ይኹን። ኣብ ጸበባኻ ጸቦ ጎይታ ኣሎ። ኣብ ሽግርካ ዝጨንቆ ጎይታ ኣሎ። ጨኒቕዎ ስቕ ዝብል ዘይኮነ ግን፣ ክብሪ ንኣምላኽ ይኹን፣ ነገርካ ካብ ማራ ናብ ወሓዚ ማይ ክቕይር ዝኽእል ኣምላኽ ኣሎ። ሃሌሉያ፣ ኣሜን። የስ፣ ይኽእል እዩ ኸዓ፣ እግዚኣብሔር ይመስገን። ኢልካ ዝኸይድ ጥራይ ዘይኮነ፣ ሰብ ዓቕሚ የብሉን፣ ክእለት የብሉን ነገራትካ ክቕይር፣ እግዚኣብሔር ግን ይቕይር እዩ። ክብሪ ንኣምላኽ ይኹን። እግዚኣብሔር ግን ነገራት ይልውጥ እዩ። ሃሌሉያ፣ ክብሪ ንኣምላኽ ይኹን። በዛ ኣምላኽ እዚ ልብና ይሕበን። ኣምላኽ ኣብኡ ዝተወከሉ ዘበሉ ኩሉ ይርድዮም። ዳትስ ዋይ ዳዊት ተረዲኤ ዝበለ፣ ኣምላኽ ይመስገን። ስለዚ ረድኤቱ ብዙሕ ዝኾነ ኣምላኽ ሽሙ ይባረኽ። ረድኤቱ ለውሃቱ ብዙሕ ዝኾነ ኣምላኽ። የስ፣ ኣየ ኢሉ ዳዊት፣ ለውሃት እግዚኣብሔር ኣብ ምድሪ ህያዋን ከም ዝሪኦ እንተ ዘይኣምንሲ ኢሉ። የስ፣ ለውሃት እግዚኣብሔር ኣብ ምድሪ ህያዋን ከም ዝሪኦ እንተ ዘይኣምንሲ ኢሉ፣ ሰለስተ ነጥቢ ገይሩ ገዲፎ፣ ኩሉ ክፉእ ኣብኡ እትዎ። ለውሃት እግዚኣብሔር ኣብ ምድሪ ህያዋን ከም ዝሪኦ እንተ ዘይንኣምን ነርና፣ ኩሉ ክፉእ ምረኸበና፣ መርከበና፣ ምጸመጸና፣ ምረኸበና። ግናኸ እግዚኣብሔር ይመስገን፣ ናይ እግዚኣብሔር ለውሃት ኣብ ህይወትና ዝዓይ ሰባት ስለ ዝኾንና፣ በረኸቱ ይመጸናን ይረኽበናን። ክብሪ ንኣምላኽ ይኹን። ምድሓኑ ይመጸናን ይረኽበናን። ምንጋፉ ይመጸናን ይረኽበናን። ለውሃቱ ይመጸናን ይረኽበናን። ብለውሃት ዝተመልአ ኣምላኽ እዩ፣ ሽሙ ይባረኽ። ሃሌሉያ። የስ፣ በዚ ጎይታ እዚ ደስ ይበለና። ክብሪ ንኣምላኽ ይኹን። ጎይታ ነመስግነካ ኣሎና። እግዚኣብሔር ዓቢ፣ ለውሃትካ ብዙሕ እዩ፣ ምሕረትካ ብዙሕ እዩ። ኣብዚ ደው ክንብል ብቑዓት ስለ ዝኾንና ደይኮነስ፣ ናትካ ምሕረት ስለ ዘይተወደአ እሞ ተመስገን ንብለካ ኣለና። ምሕረቱ ኣይተወደአን እሞ ጥራስ ዘይጠፋእና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃኑ እውን ዓብዪ ተባሂሉ ከም ተጻሕፈ፣ እሙንነትካ ዓብዪ እዩ ጎይታ። እሙንነትካ ዓብዪ ጎይታ። የስ፣ እሙንነትካ ህያው ይገብር እዩ ጎይታ። እሙንነትካ የበርትዕ እዩ ጎይታ። እሙንነትካ ደው የብል እዩ ጎይታ። ብየሱስ ክርስቶስ ስም ሰንከልከል ዝብል ሰብ እንድሕር ኣሎ ኮይኑ ሎማዓንቲ ደው ምባል ይኹነሉ፣ ምጽናዕ ይኹነሉ። ሽም የሱስ ክርስቶስ ጸልየ ኣለኹ። ኤሜን። ክብሪ ንኣምላኽ ይኹን። ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ይመስገን። ጎይታ ባረኩም። ተኣሚንኩም ብሰዓትኩም ነዛ ናይ ትምህርቲ ግዜ ምርካብኩም ማለት እዩ። ኣምላኽ ይመስገን። ኣብ ዝቕጽል ትምህርቲ እውን ከማ ክትቅጽልዋ ኢንካሬጅ ይገብረኩም። ናይ መወዳእታ ክፋል እያ ሎማዓንቲ። መወዳእታ ኮይኑ ዘይኮነስ፣ ነዊሕ ተኸይዱ ኣሰልቻዊ ስለ ዝኸውን ክንውድኦ ስለ ዘለና ኢና ንውድኦ እምበር ሰፊሕ ትምህርቲ እዩ ማለት እዩ። ስለዚ እግዚኣብሔር ይመስገን። ብዛዕባ እቲ ናይ መወዳእታ ፍርዲ ኢና ንርኢ ዘለና። ካብቲ መወዳእታ ዘመን ናይ መወዳእታ ፍርዲ፣ ምኽንያቱ እቲ ፋይናል መወዳእታ ዝመጽእ እንታይ ስለ ዝኾነ፣ እቲ ናይ ዘለኣለም ፍርዲ ስለ ዝኾነ፣ ዋላ ኣብቲ ናይ ዕብራውያን 6 ዘሎ እውን ናይ መወዳእታ ሰሪዕዎ ዘሎ እቲ ናይ መወዳእታ ፍርዲ እዩ። ዋላ ኣብቲ ናይቲ ታይምላይን፣ ናይ እግዚኣብሔር ታይምላይን ክንሪኦ ከለና ከዓ ፋይናሊ ነገራት ብፍርዲ ይዕጾ ማለት እዩ። ኣምላኽ ይመስገን። ብድሕሪኡ ናብቲ ሓድሽ ሰማይን ሓድሽ ምድርን ምእታው ይኸውን ማለት፣ እግዚኣብሔር ይመስገን። ስለዚ ኣብ ዝሓለፈት ናይ ኣመንቲ ፍርዲ ኢልና ንርኢ ነርና ማለት እዩ። ሰለስተ ተኸታታሊ ናይ እግዚኣብሔር ፍርድታት ከም ዘሎ ኢና ርኢና። ናይ ኣመንቲ ፍርዲ ኣሎ፣ እንደገና ናይ እስራኤል ፍርዲ ኣሎ፣ ወይ ከላ ናይ ኣይሁድ ፍርዲ ኣሎ፣ እንደገና ከዓ ሳልሳይ ከዓ ናይ ኣህዛብ ፍርዲ ኣሎ። ስለዚ እቲ መጀመርያ ፍርዲ ኣብ ቤቱ ከም ዝጅምር ዝብል ሓሳብ ርኢና። እቲ ኣብ መንበር ፍርዲ ክርስቶስ ምቕራብ ወይ ከላይ ኣብ ቅድሚ ክርስቶስ ቀሪብካ ጸብጻብ ምቕራብ፣ በታ ጸብጻብ እንህበላ መዓልቲ ኢልዎ ኣሎ ጴጥሮስ ክገልጾ ከሎ፣ ጸብጻብ ክንህብ ከለና ኢልና ኣሎ። ኣምላኽ ይመስገን። ስለዚ ጸብጻብ እንህበሉ መዓልቲ፣ ሕሳብና እነወራርደሉ እዋን ኣሎ ማለት እዩ። በዚ ናይ ዘመንና ቋንቋ ሕሳብና ከነወራርድ ከለና ግን እግዚኣብሔር ይመስገን ናትና ብምሕረት ኣምላኽ እንቆመሉ ዙፋን ኣሎ። ክብሪ ንኣምላኽ ይኹን። ብዛዕባ ዕዮና፣ ብዛዕባ ስራሕና ኢና እቲ ጸብጻብ እነወራርድ እምበር፣ ቅድስናና፣ ጽድቅና፣ ምድሓንና፣ እቲ ዝረኸብናዮ ህይወት ኩሉ ካብ ክርስቶስ እዩ። ጥበብና ካብ ክርስቶስ እዩ። ክብሪ ንኣምላኽ ይኹን። ስለዚ ብዛዕባ ዕዮ ከም ዝኾነ ርኢና ነርና ማለት እዩ። ኣምላኽ ይመስገን። ኣብቲ መወዳእታ ኣዳማይ እንድሕር ዳ ዝክሮ ኮንኩም፣ ስርናይ ምስ ዘርአሲ ኣብ መንጎ ክርዳድ ይበቁል እሞ ስጋብ መወዳእታ ከም ዝዕገሶ፣ ኣብቲ መወዳእታ ግን እንታይ ከም ዝገብሮ ማለት እዩ፣ መላእኽቱ ልኢኹ ጎይታ ከም ዝኣልዮ ርኢና ነርና ማለት እዩ። ስለዚ እግዚኣብሔር ይመስገን። እቲ ናይ ኣመንቲ ፍርዲ መጀመርያ ክኸውን ከሎ፣ ቅድሚ እቲ ናይ ኣመንቲ ፍርዲ መጀመርያ ኣየናይ እቲ ክርዳድ ይእለ ኢልና ነርና። ናይቲ መርበብ ምስላ እውን ርኢና ነርና። እቲ መርበብ ምስ ዘርግሖ ብዙሕ ዓይነት ሒዛ እያ ትመጽእ። ስለዚ ነቲ ዝብላዕ ዘበለ ኩሉ በይኑ ይፈልዮ፣ ነቲ ካልእ ግን ንወጻኢ ይድርብዮ ኢሎ። ስለዚ ናይቲ ዝብላዕ ዘበለ ኩሉ ናይ ጽቡቕ ስርናይ ምእካብ ክኸውን ከሎ ግድኡ፣ ናይቲ ክፉእ ግን ምድርባይ ከም ዝኾነ ንወጻኢ፣ ኣብኡ ኸዓ ምሕርቃም ኣስናንን ብኽያትን ከም ዝኸውን ርኢና ነርና ማለት እዩ። ካብኡ ግን ንሕና ኣምሊጥና ኢና፣ ኣምላኽ ይመስገን። እቶም ብክርስቶስ የሱስ ዘለዉ ንሳቶም ኩነኔ የብሎምን። ኣሜን። ክብሪ ንኣምላኽ ይኹን። ስለዚ ሎም መዓልቲ እቲ ሳልሳይ ኢና፣ እቲ ካልኣይ ኢና ክንርኢ ማለት እዩ። ኣምላኽ ይመስገን። ኣብዚ እቲ ብዙሕ ንእስራኤል ኣመልኪቱ ጎይታና የሱስ ክርስቶስ ተዛረቦ ይኹን ኣብ ትንቢታት ዝነበረ፣ ብሉይ ኪዳን ዝነበረ፣ ምስቲ ናይ እስራኤል ካብቲ ሃገር ማለት ምፍንቓል፣ ካብቲ ሃገር ናብ ብዘላ ምድሪ ተዘርዮምሉ ኣብ ዝነበሩ፣ ኣብ ምርኮ ምስ ዝነበሩሉ ግዜ ሓደ ቲዮሪ ዴቨሎፕ ኮይኑ ነይሩ። ንሱ ኸዓ እቲ ሪፕሌስመንት ቲዮሪ ዝብል። ሕጂ እቲ ሪፕሌስመንት ቲዮሪ እንታይ ድብል? ኩሉ እቲ ንእስራኤል ዝተዋህበ ተስፋታት ኮነ፣ እቲ ንእስራኤል ዝተዋህበ ናይ ፍርዲ ነገራት ኮነ፣ እስራኤል ድሕር ደጊም ብቤተ ክርስቲያን ተተኪኣ እያ። ስለዚ እስራኤል ትበሃል የላን እሞ ኩሉ ብቤተ ክርስቲያን እዩ ዝፍጸም ናብ ዝብል መደምደምታ ከይዶም ማለት እዩ። ኩሉ ግዜ እንድሕር ደኣ ትምህርታትካ ብትሪኦ ነገራት እንድሕር ደኣ ኣማእኪልካዮ ናብ ስሕተት ይወስደካ እዩ ማለት እዩ። እቶም ናይ ብሓቂ ናይ እግዚኣብሔር ኮንቪክሽን ዝነበሮም ሰባት፣ ናይ ብሓቂ ኸዓ ቃል እግዚኣብሔር ከም ዘይሓልፍ፣ ከም ዘይልወጥ ዝኣምኑ ሰባት ከኣ እንታይ ይብሉ ነይሮም ማለት እዩ? ኖ፣ ቤተ ክርስቲያን ንእስራኤል ሪፕሌስ ኣይገበረታን። ቤተ ክርስቲያንን እስራኤልን ጎኒ ንጎኒ ዝኸዳ እየን። ስለዚ ንቤተ ክርስቲያን ዝተዋህበ ተስፋ ኣብ ቤተ ክርስቲያን ይፍጸም፣ ንእስራኤል ዝተዋህበ ተስፋ ከዓኒ ኣብ እስራኤል ይፍጸም እሞ እስራኤል እንደገና ክትድሕን እያ፣ እንደገና ሪስቶር ክትከውን እያ፣ ከም ሃገር ክትቀውም እያ፣ ከም ሃገር ደው ክትብል እያ እንዳበሉ ኸዓ ይምህሩ ነይሮም ማለት እዩ። እዚ ኣብ 1948 ተፈጺሙ ማለት ተፈጻምነት ረኺቡ። እስራኤል እንታይ ኮይና ማለት እዩ? ከም ሃገር ቆይማ። እግዚኣብሔር ኩሉ ግዜ ንእስራኤል ክቐጽዓ ከሎ በህዛብ ገይሩ እዩ ዝቐጽዓ፣ ወይ ዳይረክትሊ እውን ይቐጽዓ እዩ። ግን እንድሕር ደኣ ሪስቶሬሽን ክደሊ ከሎ እውን ብናይ ኣህዛብ መንገዲ እንታይ ይገብር እዩ ማለት እዩ? ምሕዳስ ይገብር እዩ። ስለዚ 1948 ክንሪኦ ከለና ብናይ ኣህዛብ ደገፍ፣ ብናይ እንግሊዝ፣ ብናይ በዓል ኣሜሪካ ደገፍ ብዝመስል፣ ግና እግዚኣብሔር ይመስገን እቲ ሓሳብ ኣምላኽ፣ እቲ ናይ ኣምላኽ ምኽሪ ክፍጸም ስለ ዘለዎ፣ እንደገና እቲ ፍጻሜ ትንቢታት ከኣ ኣብ እስራኤል ክኸውን ዘለዎ ነገር ከኣ ክኸውን ስለ ዘለዎ፣ እንደገና ከም ሃገር እንታይ ክትከውን ክኢላ ማለት እዩ? ክትቀውም ክኢላ ማለት እዩ። ስለዚ ንጻሬ ናይቲ ፍልልይ ስለ ዘይነበሮም እቶም ሪፕሌስመንት ቲዮሪ ዘብሉ ግን ሚስ ገይሮም እዮም። ብዛዕባ እዚ ጳውሎስ ክዛረብ ከሎ እዞም ሰለስተ ሓደ ከም ዘይኮኑ እሞ ርኢ ከነብሎ ኢና። ድሕሪኡ ናብቲ ናይ እስራኤል ክንምለስ ኢና ማለት እዩ። ኣብ ቀዳማይ ቆሮንቶስ 10:31 ሃዋርያ ጳውሎስ ክዛረብ ከሎ ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዐንቀፊ ኣይትኹኑ። ኣብዚ ክንደይ ንርኢ ኣለና? ክንደይ ኣካላት ንርኢ ዘለና? ኣብ ብሉይ ኪዳን ኩሉ ግዜ ጽሑፋት ክንሪኦ ከለና እንታይ እዩ ዝብለና? ወይ ህዝብታት እዮም ወይ ከዓ ኣህዛብ እዮም። ኣብዚ ግን ኣብ ሰለስተ ይመቕሎም ኣሎ ኣይኮነን? እንታይ እንታይ ኢልና? ንኣይሁድ ኢሎ፣ ኣይሁድ እቶም ብስጋ ጅው ዝኾኑ ማለት እዮም። ካልኣይ ንጽርኣውያን ኢሉ ኣሎ። ሳልሳይ ከዓ ንማሕበር ኣምላኽ። ስለዚ ነዞም ሰለስቲኦም ስም መዐንቀፊ ኣይትኹኑ ይብል። ብዛዕባ ወንጌል ይዛረብ ስለ ዘሎ ወንጌል ንኹሉ እዩ። ኣምላኽ ይመስገን፣ ክብሪ ንኣምላኽ ይኹን። ኣሜን። ኣብ ብሉይ ኪዳን እንድሕር ዳሪናዮም እቲ ኣብ መንጎ ዝነበረ ከልካሊ ቀጽሪ ኢልዎ ኣሎ። ዘፍረሰ ሰላምና ካብዞም ክልተስ ሓደ ሓድሽ ሰብ ምእንቲ ክፈጥር ኢልዎ ንጎይታና የሱስ ክርስቶስ። ስለዚ ከልካሊ ነይሩ እዩ። ሲምፕሊ ብመጺኦም ኣብቲ ናይ እግዚኣብሔር ቤተ መቕደስ ከይኣትዉ ዝኽልክል ነገር ነይሩ እዩ። እቶም ኣህዛብ ዋላ ፕሮሰሊት እንድሕር ደኣ ኮይኖም ክሓልፍዎ ዘይብሎም ገደብ ኣለዎም። ኣብኡ ኸዓ እንታይ ድብል ጽሑፍ ኣሎ? ካብዚ ንላዕሊ እንድሕር ደኣ ቀሪብካ ናብቲ ቤተ መቕደስ፣ ደምካ ኣብ ርእስኻ እዩ፣ ተሓታቲ ኣይኮናን ዝብል ነይርዎም ማለት እዩ። ዋላ ክቐትልዎም ሬዲ ስለ ዝነበሩ ማለት። ስለዚ ዋላ እቶም ፕሮሰሊታት ተኾኑ እውን ርሒቖም እንታይ ዝገብርሉ ደው ዝብልሉ ቦታ ነይርዎ እምበር ናብቲ ቤተ መቕደስ ገጾም፣ ናብቲ ኣጸድ ገጾም ኣይቀርቡን እዮም ነይሮም። ስለዚ እቲ ናይ ብሉይ ኪዳን ኣተሓሳስባ ከምኡ እዩ ማለት እዩ። ኣብ ኣህዛብን ኣብ ህዝብታትን፣ እቶም ህዝብታት ናይ እግዚኣብሔር ህዝቢ እዮም፣ እስራኤል እዮም። ውሉድ ኣብርሃም፣ ብፍላይ ከዓ ውሉድ ያዕቆብ እዮም። እቶም ኣህዛብ ከዓ እቶም ካልኦት እስራኤላውያን ዘይኮኑ ማለት እዩ። ግና ከዓ ኣምላኽ መስገን፣ ሓድሽ ሰብ ግን እንታይ ገይሩ ማለት እዩ? ጎይታ ግን እንታይ ገይሩ? ነዚ ክልተ ቀጽሪ ኣፍሪሱ ካብ ማእኸል፣ ብመሰረት ኤፌሶን ምዕራፍ 1፣ እቲ ኣብ መንጎ ዝነበረ ክልካለ ቀጽሪ ዘፍረሰ ሰላምና እዩ እሞ ኢሉ። ካብዞም ክልተስ ሓድሽ ሰብ ምእንቲ ክፈጥር ኢሉ ብለና ኣምላኽ መስገን። ሓድሽ ወለዶ፣ ሓድሽ ዓሌት፣ ሓድሽ ሰብ ግን ብክርስቶስ ኢየሱስ ተፈጢሩ ማለት እዩ። ክብሪ ንኣምላኽ ይኹን። ኣይሁድ ኣይኮነን፣ ካብ ዘርኢ ኣይሁድ ኣይኮነን፣ ብትውልዲ ማለት እዩ። ኣህዛብ ኣይኮነን፣ ኖሞር፣ ምኽንያቱ ህዝቢ ኣምላኽ ዝኾነ ኤክሌሻ ወይ ከላይ ማሕበር ኣምላኽ ተባሂሉ ዝስመ ሓድሽ ወለዶ፣ ሓድሽ ሕብረት እንታይ ገይሩ ማለት እዩ? እግዚኣብሔር መሲርቱ። ቤተሰብ ኣምላኽ እንዳተባሃለ ዝፍለጥ፣ ናይ እግዚኣብሔር ቤተሰብ፣ ናይ እግዚኣብሔር ዓሌት፣ ናይ እግዚኣብሔር ወገን እንዳተባሃለ ዝፍለጥ፣ ናይ እግዚኣብሔር ዘርኢ ዘለዎ፣ ናይ እግዚኣብሔር መንነት ዝሓዘ፣ ናይ እግዚኣብሔር መንፈስ ዝሓደሮ ሓድሽ ሰብ ክፈጥር እንከሎ ንሪኦ ማለት እዩ። ኣምላኽ ይመስገን። እቲ ኤክሌሽያ ዝብል ቃል ተፈልዩ፣ ዝተፈልየ ማለት እዩ። ቃል ብቃሉ ምፍላይ ማለት፣ ሰፕሬት። ሕጂ እቲ ኤክሌሽያ ዝብል ቃል ንምንታይ እውን ጥቀምሉ ነይሮም እዮም? ንሓደ ዝተወሰነ ዕላማ ዴዚግኔትድ ዝኾነ ናይ ኦፊሻል ፖዚሽን፣ ናይ ምምራሕ ይኹን ናይ ምፍራድ ይኹን ተመዚዙ ሲ ንሓደ ዕላማ ዝተፈልየ ከም ምባል። ስለዚ ኣምላኽ መስገን እታ ናይ ክርስቶስ የሱስ ማሕበር ከ እንታይ ኮይና እያ ማለት እዩ? ካብ ዓለም፣ ካብ ኣህዛብ፣ ካብ ኣህዛብ ጥራይ ዘይኮነ ካብ ህዝብታት ከይተረፈት ማለት እዩ። ኣምላኽ ይመስገን ተዘቂቓ፣ ልክዕ ከምዚ ሑፃ ካብ ማይ ዘቂቕካ ፈሊኻ ተውፅኦ ማለት እዩ። ወፅያ ማለት እዩ። ኣምላኽ ይመስገን እንታይ ዝኾነት? ንኣምላኽ እትነብር፣ ንኣምላኽ እተገልግል፣ ንኣምላኽ ከዓ እትግዛእ ህያው ዝኾነት ማሕበር፣ ናይ ኣምላኽ ዝኾነት ማሕበር ተመስሪታ። ስለዚ እታ ኤክሌሽያ ብዕላማ ዝወፀት ማሕበር፣ ብዕላማ ዝወፀት ሕብረት ማለት እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመስገን፣ እዛ ማሕበር እዚኣ ዝኾነ ይኹን በቲ ናቱ ድሕረ ባይቱ ይኮነን ዝግምገም፣ በቲ ናቱ ድሕረ ባይቱ ይኮነን እንታይ ዝኸውን ማለት እዩ? ጀጅ ዝኸውን። ኣይሁዳዊ ድዩ ኣህዛብ ድዩ ብዘየገድስ ማለት እዩ። እቲ ኣይሁዳዊ ንርእሱ ሲ ኣብዚ ምስ መፀ ርእሱ ኣይደንቲፋይ ዝገብር፣ እታ ኣይሁዳዊ ኢልዋ ዘሎ ነቶም ብክርስቶስ የሱስ ዘለዉ ኣይትውክልን እያ ማለት እዩ። ናይ ብሓቂ ኣይሁዳውያን፣ ናይ ብሓቂ ኣይሁዳዊ ዳሉ ኣይሁዳዊ እምበር ኢልዎ ኣሎ። ክብርና ብስጋ ኣይሁዳዊ ምዃንሲ ምንም ነገር ከም ዘይኮነ ጳውሎስ ከብርህ ከሎ ነጊርዎም ኣሎ ማለት እዩ። ኣምላኽ ይመስገን። ስለዚ ናይ ብሓቂ ነቲ ዝተፀውዕሉ ዕላማ ዝተፀውዑ፣ ንኣምላኽ ዝተፈልዩ እንታይ ኮይኖም ማለት እዮም? ዓሌት ኣምላኽ ዝኾኑ፣ ህዝቢ ኣምላኽ ዝኾኑ፣ ቤተሰብ ኣምላኽ፣ ስድራ ቤት ኣምላኽ ዝኾኑ እንታይ ገይሩ ማለት እዩ? ፈልዩ። ክብሪ ንኣምላኽ ይኹን። ስለዚ ካብኡ ወፃኢ ዝኾኑ እዮም እቶም ጅው ንብል ዘለና፣ ብክርስቶስ የሱስ ዘይኮኑ ማለት እዩ። ብክርስቶስ የሱስ ዘይኮኑ ድሕረ ባይቶም ብዘየገድስ ኣይሁድ ክኾኑ ይኽእሉ እዮም፣ ግን እንታይ ዘይኮኑ ማለት እዮም? ኣብቲ ናይ ክርስቶስ ዓንኬል ዘይኣተዉ፣ ንክርስቶስ ዘይተቐበልዎ እሶም ኣይሁድ ይበሃሉ። ስለዚ እቲ ዓብዪ መከራ ክንርኢ ከለና እግዚኣብሔር ባዕሉ እንታይ ዝገበሮ እዩ ማለት እዩ? ዘለዓሎ መከራ እዩ። እቲ ዓብዪ መከራ እግዚኣብሔር ኢኒሼት ገይርዎ፣ እግዚኣብሔር ኣበጊስዎ ማለት እዩ። እግዚኣብሔር እንታይ ገይርዎ? ፈቒድዎ። ስለዚ ዛትስ ዋይ እዩ ኣብ መጽሓፍ ቅዱስ ክነግረና ከሎ እግዚኣብሔር ሲ ንምድሓን እምበር ንቁጥዓ ኣይመደበናን። እግዚኣብሔር እንታይ ዝገብረሉ? ፍርዱ ወይ ከላይ ቁጥዑ ዘዝንበሉ ዘውርደሉ እዩ። ተቐዳመይቲ ናይ ኣይሁድ መከራ ማለት እዩ። ስለ ዝኾነ እዚ ዓብዪ መከራ እቲ ናይ እስራኤል ፍርዲ እንታይ እዩ? ኣብቲ ናይ መወዳእታ ዓብዪ መከራ ንእስራኤል ዝለዓለ ናይ ኣሕዛብ ሃገራት ምትእኻብ ኣብቲ ከባቢኦም ክህሉ እዩ። ምትእኻብ ጥራይ ዘይኮነ ከዓኒ ቀጻሊ ዝኾነ ምጽባብ ወይ ከላይ ምሽጋር ከም ዝህሉ እግዚኣብሔር ደሊበረት ስለ ዝፈቐዶ ከዓኒ እንታይ ክገብሩ እዮም? ዝተወሰነ ግዜ ኣሕዛብ፣ ኢየሩሳሌም ብኣሕዛብ እንታይ ክትከውን እያ? ክትርገጽ እያ። ክሳብ እቲ ኣምላኽ ዝመደበላ ግዜ እንታይ ክትከውን እያ? ኣዝዮም ከም ዘጽብብሎም ከም ዘሸግርዎም መጽሓፍ ቅዱስ ብንጹር ይነግረና ማለት እዩ። ብፍላይ ኣብ ኤርምያስ ኬድና ክነንቦ ኢና እቲ ቃል። ምዕራፍ 30 ኤርምያስ 30 ጠፊልና ነውፃዮ። ኦኬ። ካብ 3 ጀሚረ ኣላ ከንብቦ እየ። ከምዚ ዝብል ቃል፣ እንሆ እተን ንህዝበይ እስራኤል ይሁዳ ካብ ምርኮ ዝመልሰለን መዓልታት ክመጻ እየን ይብል እግዚኣብሔር። እዚ እግዚኣብሔር ደጊሙ ንህዝቡ ካብ ምርኮ ከም ዝመልሶ ይዛረብ ኣሎ። ካብ ምርኮ ባቢሎን መሊስዎም እዩ። እንደገና ከዓ እዚ ካልኣይ ምርኮ ናብ ዝተፈላለየ ቦታ ፋሕ ኢሎም ዝነበሩ ከዓ ነይሩ ማለት እዩ። ኣምላኽ ይመስገን፣ እግዚኣብሔር ኣኪቦም ኣሎ። ናብታ ነቦታቶም ዝሃብኳ ሃገር ከዓ ክመልሶም እየ፣ ንሳቶምን ክርስተይዋ እዮም ይብል እግዚኣብሔር። እተን እግዚኣብሔር ብዛዕባ እስራኤልን ብዛዕባ ይሁዳን እተዛረበለን ቃላት እዚኣተን እየን። ከምዚ ይብል እግዚኣብሔር፣ ናይ ደሓን ዘይኮነስ ድምፂ ረዓድን ስምባድን ሰማዕና እሞ፣ ተባዕታይ ዝወልድ እንተኾነስ ጠይቁን ተመልከቱን። ስለምንታይ ደኣ እየ ኩሎም እቶም ሰብኡት ከምታ ንውልዳ እትጽዕር ሰበይቲ ኮይኖም ኣእዳዎም ኣብ ሕቖም ገይሮም ኩሉ ገጽ እውን ተዳሂሉ ዝርኢ ዘለኹ? ስለዚ እቲ ጸበባ ወይ ከላ ሽግር ቅድሚ ሕጂ ካብ ዝኾነ፣ ቅድሚ ሕጂ ካብ ዝተፈጸመ ፍሉይ ነገር ምዃኑ እንታይ ኢና ንርኢ ዘለና ማለት እዩ። ምስ ምንታይ የተሓሓዞ ኣሎ? ምስ ልክዕ ጻዕሪ ናይ ሰበይቲ። ጻዕሪ ናይ ሰበይቲ ኣብ ምድሪ ካብ ደቂ ሰባት ዝረኽቦ ኢንካውንተር ዝገብሮ ፔን ወይ ከላይ ቃንዛ እቲ ዝኸበደ ቃንዛ እዩ ማለት እዩ። ስለዚ ልክዕ እስራኤል ከዓ ከምኡ ዓይነት ናይ ሕርሲ ዝዓይነቱ ቃንዛ፣ ሰብኣይ ዶ ይሓርስ እንታይ ደኣ ኣሎም ኣእዳዎም ኣብ ሕቖም ገይሮም ዝርኢ ዘለኹ፣ እህ ክብሉ ከለዉ ዝርኢ ዘለኹ ጸበባ ወይ ከላ ሽግር ማዕረ ክንድዚ ጸቢብ ዝኾነ ጸበባ ከም ዘሕልፉ ኢና እንርኢ ዘለና ማለት እዩ። ገጾም እውን ተዳሂሉ። ወዮ እታ መዓልቲ እቲኣ ዓባይ እያ እሞ ዝመዓራረያ የልቦን ምስ በለ፣ ንያዕቆብ ግዜ ጸበብኡ እዩ፣ ግናኸ ካብኡ ክድሕን እዩ። በታ መዓልቲ እቲኣ ክኸውን እዩ፣ ኣርዑት ካብ ክሳድካ ክሰብር፣ ማእስርታት ድማ ክበትኽ እየ። እግዚኣብሔር ኣምላኾምን ነቲ ኣነ ዘተንሳእኩሎም ዳዊት ንጉሶምን ክግዝኡ እዮም እምበር፣ ድሕሪ ዝስ ጓኖት ኣይክገዝኦምን እዮም ይብል እግዚኣብሔር ጎይታ ሰራዊት። ስለዚ ኣምላኽ መስገን። ብድሕሪኡ ግን ጸበባ ያዕቆብ ኢሉ ኣሎ። ኣብ መዓልቲ እቲኣ ጸበባ ያዕቆብ፣ ጸበባ እታ ብፍላይ 37 ሓዝዋ ኢኹም። ጸበባ ያዕቆብ። That's why እዛ ክሪቲካል ፖይንት እያ ማለት እዩ። እቲ ናይ ግሬት ትሪቡሌሽን ወይ ከላ ዓብዪ ጸበባ፣ ዓብዪ መከራ ናይ ቤተ ክርስቲያን ጸበባ ዘይኮነስ ናይ ምንታይ ጸበባ እዩ? That's why ቤተ ክርስቲያን ኣብኡ የላን ኢልና ንኣምን ማለት እዩ። ናይ እስራኤል ጸበባ እዩ። ናይ እስራኤል ሽግር እዩ። ናይ እስራኤል ሽግር ክኸውን ከሎ ከዓ እግዚኣብሔር ድፈቐዶ። እግዚኣብሔር እንታይ ዝገበሮ ማለት እዩ? ንክርስቶስ የሱስ ብዘይምእዛዞም፣ ንክርስቶስ የሱስ ብዘይምፍላጦም፣ ናብ ክርስቶስ የሱስ ብዘይምምላሶም ናይ መወዳእታ ጸበባ ክረኽቡ እሞ መወዳእቱ ናብ ምድሓን ክመጹ ኢሉ እግዚኣብሔር ዝፈቕዶ ፍርዲ ከም ዝኾነ ንርኢ ማለት እዩ። እቶም ክፉኣት ዘበለ ኩሉ ዘጥፍኣሉ መንገዲ ከም ዝኾነ ኣብኡ ንርኢ። ስለዚ እቲ ጽቡቕ ነገር ግን ድሕሪ እቲ ብርቱዕ ጸበባሲ ናብ እግዚኣብሔር ኣምላኾም ናብ ዳዊት ንጉሶምን ከም ዝምለሱ፣ ዳዊት ከዓ ከም ዝነግሶም ይነግረና ኣሎ ማለት እዩ። ኣምላኽ ይመስገን። ባይ ዘ ወይ ዝኩር እንድሕር ደኣ ኮይንኩም እግዚኣብሔር ጎይታና ዳዊት ንእግዚኣብሔር ቤት ክሰርሓልካ ምስ በሎ ኣነ ደኣ ቤት ክሰርሓልካ ኢልዎ። ስለዚ ኣብ ንግስነት ዝቕመጥ እንታይ ክትገብር ዲኻ? ካብ ዘርእኻ ኣይክትስእን ኢኻ ኢልዎ። እዚ ናይ መወዳእታ ፍጻሜ ወይ ከላይ ናይ መወዳእታ ዝዓበየ ፍጻሜ ዝረክብ ማን እዩ? መዓስ እዩ? ክርስቶስ የሱስ ኣብ ዙፋን ዳዊት ክቕመጥ እንከሎ እዩ ማለት እዩ። ኣምላኽ ዳዊት ንጉሶም ክህቦም እየ ዝብለና ዘሎ ሕጂ ናብ እግዚኣብሔር ኣምላኾም ከም ዝምለሱ፣ ናብ ክርስቶስ የሱስ ከዓ ከም ዝምለሱ መወዳእቱ ድሕርቲ ጸበባ ይነግረና። ምኽንያቱ እግዚኣብሔር እንታይ ስለ ዝገብሮም? ስለ ዘድሕኖም። በታ መዓልቲ እቲኣ ክኸውን እዩ፣ ኣርዑቱ ካብ ክሳድካ ክሰብር እየ፣ ማእስራትካ ድማ ክበትኽ እየ ኢሉ። እግዚኣብሔር ይመስገን። እግዚኣብሔር ድንገት ጣልቃ ከም ዝኣቱ ባዕሉ ከዓ ከም ዘድሕኖም ንርኢ ኣለና ማለት እዩ። ኣምላኽ ይመስገን። ስለዚ ድሕሪ ብርቱዕ ጸበባ እግዚኣብሔር ባዕሉ ጣልቃ ኣትዩ እንታይ ክገብሮም እዩ? ከድሕኖም እዩ፣ ክብጆም እዩ። ኣብቲ ቁጽሪ 7ን 8ን ንሱ ጥራይ ከይኮነ ከዓኒ እንታይ ክቦም እዩ ማለት እዩ? ዳዊት ንጉሶም ከዓ ክነግሶም ከም ዝህቦም ንርኢ ኣለና ማለት እዩ። እግዚኣብሔር ይመስገን። ኣብቲ ቁጽሪ 9 ስለዚ ብተመሳሳሊ ኣብ ዘካርያስ እውን ኣይና ሕጂ ንርኢ ዘለና ፍርዲ ናይ እስራኤልና ንርኢ ዘለና። ኣህዛብ ክረግጾም፣ ኣህዛብ ክጠቕዎም ከም ዝሓድጎም ግናኸ ክረግጾም ክጠቕዎም ኣይሓድጎም ጥራይ ዘይኮነ ግን ኣብ መወዳእቱ ግን እግዚኣብሔር እንታይ ከም ዝገብሮም ከም ዘድሕኖምን ከም ዝብጀውን ንርኢ ኣለና። ኣምላኽ ይመስገን። ኣብ ዘካርያስ እውን ተመሳሳሊ፣ ዘካርያስ ናይ መወዳእታ መጽሓፍ፣ ካብቲ መወዳእታ መጽሓፍቲ ሓደ እዩ ማለት እዩ። Last but one። ኣብኡ እንድሕር ደኣ ከይድና ርኢና ምዕራፍ 12 ከም ዝብል ቃል ኣሎና ማለት እዩ። እንሆ የሩሳሌም ነቶም ኣብ ዙርያኣ ዘለዉ ኹላቶም ህዝብታት ጽዋእ ስኽራን ክገብራ እየ። ረይዎ፣ እቲ ከባቢ ዝኸውን ዘሎ ነገራት ንሪኦ ኣለና። ዝረአ ዕብዳን፣ ዝረአ ክስታይ፣ በቃ ንእስራኤል ዋይፕ ኣውት ንምግባር፣ ካብ ታሪኽ ወይ ከላይ ካብ ገጽ ምድሪ እንታይ ንምግባራ፣ ንምጥፋኣ በዓል ሳዳም ሰሪሖም፣ ብዙሓት ሰሪሖም ማለት እዩ። እቶም ኩሎም ዝፈተኑ ስጋብ ሕጂ የለዉ። ምኽንያቱ እቲ ዕላማ እግዚኣብሔር ክትጠፍእ ኣይኮነን፣ ግን ብዝግባእ ክትቅጻዕ እዩ ናይ እግዚኣብሔር መደብ ማለት እዩ። ስለዚ ጽዋእ ስኽራን ክገብራ እየ። ኩላቶም ከም ስኹራት ኣንጻራ እንታይ ይገብሩ እዮም? ይለዓዓሉ እዮም ማለት እዩ። የሩሳሌም ተኸቢባ ከላ እውን ኣብ ይሁዳ ከምኡ ክኸውን እዩ። በታ መዓልቲ እቲኣ ድማ ክኸውን ኢሉ። የሩሳሌም ንኹሎም ህዝብታት ከቢድ እምኒ ክገብራ እየ። ሴም ታይም ከዓ ማለት እዩ። ልክዕ ጎኒ ንጎኒ ከዓ ማዕረ እቲ ዘለዋ ተጻብኦ፣ ማዕረ ዘለዋ ምጽባእ፣ ልክዕ ከምኡ ከዓ እቲ ምኽባድ ናይ እግዚኣብሔር ምኽባድ ከም ዝኾነ ከዓ ኣብ ከባቢኣ ኣብ ዙርያኣን ዘለዉ ኩሎም ከዓ እንታይ ክገብራ ኢሉ? ከቢድ እምኒ። ከቢድ እምኒ እንታይ ትገብሮ? ተወደቕካዮ ይሰብረካ፣ ተወደቐካ ይጭፍልቐካ ማለት እዩ። ምንም ትገብሮ ነገር የብልካ። ስለዚ ከም ከቢድ እምኒ ክገብራ እየ ይብል። ኣብኣ እንዳተራጸሙ ብብዙሕ ነገር እንታይ ኮኑ ኣሎ ማለት እዮም? ይስቀዩ ኣሎ ማለት እዩ። ደሓር ግን ዝሰከምዋ ዘበሉ ኩላቶም ኣህዛብ ኣዝዮም ክቆስሉ እዮም ኢሉ። ትንክፍዋ ዘበሉ ኩሎም ኣዝዮም ብብርቱዕ መቕጻዕቲ ከም ዝቕጽዑ ንርኢ ኣለና። እንታይ እዩ ናይ እግዚኣብሔር ነገር? ብዙሕ ግዜ እስራኤል ክባርኻ ከሎ ዳይረክትሊ ይባርኻ፣ ኣምላኽ ይመስገን። ነህዛብ ክባርኽ ከሎ ግን ትሩ እስራኤል፣ ብእስራኤል ኣቢሉ እዩ ዝባርኾ ማለት። ንእስራኤል ከዓ ቀጽዓ ከሎ እንታይ ይገብር እግዚኣብሔር? ብዙሕ ግዜ በህዛብ ገይሩ ይቐጽዓ፣ ዳይረክት ንባዕሉ ከዓ ይቐጽዓ ማለት እዩ። ግን እቲ ዝገርም መቕጻዕታ ምስ ወደት ወይ ከላይ እቲ ትሓልፎ ዘለዋ፣ እቲ ጽዋእ መሊኡ፣ እቲ ኣብኣ ክወርድ ዘለዎ መቕጻዕቲ ምስ ተወደአ መሊሹ ንኣህዛብ እንታይ ዝገብር እግዚኣብሔር? ዝቐጽዕ ማለት እዩ። ኢቭን ኣሕሊፉ ምስ ሃባ ንእስራኤል ሲ ካብቲ መጠን ንላዕሊ እንድሕር ደኣ ተሃንዲዶም፣ ካብ መጠን ንላዕሊ እንድሕር ደኣ ታሪኻት ከነንብቦ ከለና ናይ መጽሓፍ ቅዱስ ካብ መጠን ንላዕሊ ተሃንዲዶም እንድሕር ደኣ ንእስራኤል ከጥፍእዋ ከይዶም፣ እግዚኣብሔር ካብቲ ዝዓቀንኩልካ ገደብ ኬድካ ኢኻ ኢሉ መሊሹ እንታይ ዝገብሮ ማለት እዩ? ይቐጽዖም ማለት እዩ። ኣምላኽ ይመስገን። ስለዚ ኣብዚ ከዓኒ እግዚኣብሔር ንኣህዛብ ክጥቀመሎም እዩ። መወዳእቱ ግን ናይ እግዚኣብሔር መቕጻዕቲ ኣብ ኣህዛብ እውን ከም ዝኸውን ይነግረና ማለት እዩ። ስከምዋ ዘበሉ ኩሎም ኣህዛብ ኣዝዮም እንታይ ክኾኑ እዮም? ክቆስሉ እዮም። ኩላቶም ኣህዛብ ምድሪ እውን ንምጽራራ ክእከቡ እዮም። ስቲል ከምኡ እንዳኾነ ከሎ ንምጽራራ ከም ዝእከቡ ንርኢ ኣሎና ማለት እዩ። ስለዚ ከም ግብረ መልሲ ድማ በታ መዓልቲ እቲኣ ንኹሎም ኣፍራስ ብስንባድ ንዝውጥሕዎም ከኣ ብጽላለ ክወቆም እየ። ኣብ ልዕሊ ቤት ይሁዳ ድማ ኣዒንተይ ቋሕ ከብል እየ። ንኹላቶም ኣፍራስ ህዝብታት ከኣ ብዕረት ክወቆም እየ ይብል እግዚኣብሔር። ስለዚ ኣምላኽ መስገን ጀስት እቲ ፍርዲ ወይ ከላይቲ መቕጻዕቲ ግን ስቕ ኢሉ ይኮነን እግዚኣብሔር ዝዕዘቦ ማለት እዩ። እግዚኣብሔር እንታይ ይገብር እዩ? ጣልቃ ይኣቱ። ኣብ ኩለን ጎይታ ጣልቃ ከም ዝኣቱ፣ እግዚኣብሔር ጣልቃ ከም ዝኣቱ ኢና ንርኢ ዘለና ማለት እዩ። ኣምላኽ ይመስገን። ኣለዎ፣ ደረት ኣለዎ፣ መለክዕ ኣለዎ። እቲ ደረት ሓሊፉ ክኸይድ ነገራት እንታይ ይገብር እዩ? ኣይደልን እዩ እግዚኣብሔር። ክብሪ ንኣምላኽ ይኹን። ስለዚ እተዋደደ እተወሃሃደ መጥቃዕቲ ኣብ እስራኤል ከም ዝግበር፣ ኣብ ልዕሊ እስራኤል ከም ዝኸውን፣ ግናኸ ጎይታ እንታይ ከም ዝገብር ኢና ክንርኢ ጸኒሕና ማለት እዩ። ጣልቃ ከም ዝኣቱ ኢና ክንርኢ ጸኒሕና። ክብሪ ንኣምላኽ ይኹን። ምስዚ ተመሳሳሊ ኣብ ሓድሽ ኪዳን ኣብ ራእይ ዮሃንስ ክንከይድ ከለና፣ ምዕራፍ 12 ብዙሕ ግዜ ብዛዕባ እዚ ምዕራፍ እዚ ብዙሕ ኮንትሮቨርሲ ኣሎ። ብፍላይ ካብቶም ብርሃን ኣምላኽ ዘይረኸቡ ሰባት ብዝተፈላለየ መንገዲ እዮም ዝትርጉሞ ማለት እዩ። ምዕራፍ 12 ገሊኦም እቶም ዝበዝሑ ንማርያም እያ ይብሉ፣ ኣብቲ ፊገር ዘላ፣ ኣብቲ ስእሊ ዘላ፣ ገለ ገለ እውን ቤተ ክርስቲያን እያ ዝብሉ ከዓ ኣይሰኣኑን እዮም ኣለዉ፣ ዋላ ኣመንቲ ኮይኖም ማለት እዩ። ግን ኣብዚ ክርዳእና ዘለዎ መጽሓፍ ቅዱስና ቤተ ክርስቲያን ከም ንጽህቲ ድንግል ኢልዋ ስለ ዘሎ፣ መርዓት ይብላ እዩ፣ ሰበይቲ ግን ኣይብላን እዩ። ኦኬ፣ ከም ንጽህቲ ድንግል ንመርዓዊኣ ከም ትጽበ ዘላ ንጽህቲ ድንግል ኮይና ተዳልያ ትጽበ መርዓት ደኣ እምበር እንታይ ኣይኮነትን? ሰበይቲ ኣይኮነትን። ስለዚ ነቲ ናይ መጽሓፍ ቅዱስ ደፊኒሽን እንታይ ይገብርን እዩ? ኣየማልእን እዩ። እንደገና ክንሪኦ ከለና እቲ ታሪኽ እውን ባዕሉ ስለ ዘነጽረልና ክንሪኦ ክንፍትን ኢና። መጀመርያ እታ ነቲ ታሪኽ ክሕጽሮ ካብ 5 ስጋብ 7 ከንብቦ እየ። ዓብዪ ትእምርቲ ድማ፣ መጀመርያ ካብ 1 እስከ ከንብቦ እየ መጀመርያ። ዓብዪ ትእምርቲ ድማ ኣብ ሰማይ ተራእየ፣ ሰበይቲ ጸሓይ ተወንዚፋ። ሰበይቲ ስለ ዝብል እዩ እቲ ኮንትሮቨርሲ ዝመጽእ ዘሎ ማለት እዩ። ሰበይቲ ጸሓይ ተወንዚፋ፣ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተራእየት ምስ በለ ናብ 5 ኸይድ። ንሳ ንኹሎም ኣህዛብ ብበትሪ ሓጺን ክጓስዮም ዘለዎ ወዲ ተባዕታይ ወለደት። እቲ ውሉዳ ኸኣ ናብ ኣምላኽን ናብ ዙፋኑን ተመንጠለ። ብንጹር እዚ ብዛዕባ መን ይዛረብ ዘሎ? ብዛዕባ ክርስቶስ እዩ ዝዛረብ ዘሎ። ሕጂ ናብ ማርያም ብዙሕ ግዜ ዘጸግዕዎ ንምንታይ እዮም? ወለደት ስለ ዝብል ዘሎ፣ እታ ሰበይቲ ይብል ስለ ዘሎ፣ እታ ሰበይቲ ማርያም ክትከውን ኣለዋ ኢሎም ኮንክሉዥን ይህቡ። በንጻሩ ኸኣ ሰበይቲ ድያ ተልካዮም ድንግል እያ እዮም ዝብሉኻ። ኮንትሮቨርሲ። ስለዚ እታ ሰበይቲ ዝብላ ዘሎ ኣብዚ እስራኤል እያ። ንምንታይ እስራኤል ንብል ኣለና? ኣብቲ ላዕሊ 12 ከዋኽብቲ ዘለዋ ኢሉ፣ ጸሓይ እንዳበለ፣ ወርሒ እንዳበለ ይጠቅስ። እሱ ምስ ናይ ዮሴፍ ሕልሚ እንድሕር ደኣ ኣተሓሒዝናዮ፣ ብንጹር ንመን እዩ ዘመልክት ማለት እዩ? ጸሓይን ወርሕን 12 ከዋኽብትን፣ 11 ከዋኽብቲ ሰጊዶምለይ ምሽ ኢሉ። መበል 12 መን እዩ? ዮሴፍ ምዃኑ እዩ ማለት እዩ። ስለዚ ጸሓይን ወርሕን ኣቦኡን ኣዲኡን ምስ ከዋኽብቲ ናይ እስራኤል ተምሳሌት ምልክት ደኣ እምበር ናይ ማርያም ወይ ከላይ ናይ ቤተ ክርስቲያን ከም ዘይኮነ ኣብኡ ንጹር እዩ ማለት እዩ። ስለዚ እቲ ዘድልየን ነጥቢ ግና ክርስቶስ ናብ ዙፋኑ ተመንጢሉ፣ እታ ሰበይቲ ድማ 1230 መዓልቲ ክምግቧ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት። ባይ ዘ ወይ፣ እተን ትሪብሌሽን ወይ ከላይ እተን ናይ መከራ እዋን ዝበሃላ ኣብ ክልተ ዓበይቲ እየን ዝምቀላ ርኢናየን ነርና። እተን ቀዳሞት 3 ዓመትን ፈረቓን ከምዚ ልኡም ዝኾነ ተጻብኦ እዩ ማለት እዩ። ልኡም ዝኾነ፣ ኣክቹዋሊ ዲሰፕቲቭ፣ ከምዚ መታለሊ ዝኾነ ቅርበት እዩ ንእስራኤል። ወገና ከም ዝኾኑ፣ ፍታሕ ከም ዝገብሩ ከም ዘልዩ፣ ምስ እስራኤል ሓቢሮም ከም ዝዓዩ እዩ። እቲ መጀመርያ ድሕሪኡ እዮም እቲ ምቁጣዕ ዝመጽእ፣ እቲ ድሕሪኡ ምጽባእ ዝመጽእ ማለት እዩ፣ ኣብቲ ናይ መከራ እዋን። ስለዚ እቲ ጠቒስዎ ዘሎ መዓልታት ናይ 3 ዓመትን ፈረቓን መዓልታት እዩ ማለት እዩ። እተን 3 ዓመትን ፈረቓን ክትሕባእ ዝወሃባ ዘሎ ንምንታይ እዩ? ዓብዪ መከራ፣ ዓብዪ ጸበባ ይለዓል ስለ ዘሎ ማለት እዩ። ኣምላኽ ይመስገን፣ ጣልቃ ምእታው ናይ ኣምላኽ ምክላል ከም ዝኾነላ ንርኢ። ብድሕሪኡ ኸኣ ናይ ጎይታ ረድኤት ይኾነላ እዩ ማለት እዩ። ኣብ ሰማይ ከኣ ውግእ ኮነ፣ ሚካኤል መላእኽቱን ምስ እቲ ገበል ተዋግኡ፣ እቲ ገበል እውን መላእኽቱን ድማ ተዋግእዎም፣ ኣይሰዓርዎምን ከኣ ይብለና። ድሕሪኡ ትሕት ኢለ ኣብ ቁጽሪ 12 ስጋብ 18 እንድሕር ደኣ ኸይድና፣ ስለዚ ኣቱም ሰማያት ኣባታቶም እትነብሩን ተሓጎሱ። በዚ ግዜ እዚ እንታይ ኮይኑ ኣሎ ድሮ? ኣብ ሰማይ ናይ 7 ዓመት ናይ ምጽንናዕ ወይ ከላይ ናይ ሕጽኖት ናይ ማሕበር ክርስቶስ ምጽንናዕ ግዜ ኮይኑ ኣሎ ማለት እዩ። ኣምላኽ ኣቱም ሰማያት በዚ ተሓጎሱ ክብል ከሎ ኣብ ሰማያት ሓጎስ እዩ ዘሎ። ኦኬ? ስለዚ ኣቱም ሰማያትን ኣባታቶም እትነብሩን ተሓጎሱ። ኣቱም ምድርን ባሕርን ግና ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዓ ወሪዱኩም ኣሎ እሞ ወይልኹም። ዲያብሎስ ብብርቱዕ ቁጥዓ ክዓዪ ዝተደርበየሉ ግዜ እዩ ማለት እዩ። ኣብ ምድሪ እቲ ዝኸውን ኩሉ ካዮስ እንታይ ስለ ዝኾነ እዩ? ዲያብሎስ ናይ መወዳእታ ግዜ እዩ ዘሎ። ኣምላኽ ሰዶ ቁጥዓ ኣሎ። እንደገና ዲያብሎስ ከዓ ናይ መወዳእታ ሰዓቱ ምዃኑ ይፈልጥ እዩ። ብሓይሊ ዝንቀሳቐስሉ እዩ ማለት እዩ። ስለዚ ኦኬ፣ ድሕሪ እንታይ ኢሉ? እቲ ገበል ከዓ፣ ኦኬ፣ ዳትስ ኢት። ብዓብዪ ቁጥዓ ትሕት ኢልና ቁጽሪ፣ እቲ ገበል ከዓ ናብ ምድሪ ከም እተደርበየ ምስ ረኣየ፣ ነታ ተባዕታይ ሕፃን ዝወለደት ሰበይቲ ሰጎጋ። ረእይዎ ሕጂ፣ 3 ዓመትን ፈረቓን ምስ ኮነ፣ ብብርቱዕ ቁጥዓ ተላዒሉ እንታይ ከም ዝገብር ከም ዝሰጓ። እታ ሰበይቲ ከዓ ካብ፣ ሶሪ፣ እታ ሰበይቲ ኸኣ ካብ ገጽ እቲ ተመን ርሒቓስ፣ ዘመንን ዘመናትን ፈረቓ ዘመንን ክትምገብ ናብ በረኻ፣ ናብቲ ስፍራ ምእንቲ ክትነፍር፣ ክልተ ኣኽናፍ ናይቲ ዓቢ ንስሪ ተዋህባ። እቲ ተመን ድማ ውሒዝ ምእንቲ ክወስዳስ ነታ ሰበይቲ ደድሕሪኣ ከም ውሒዝ ዝኾነ ማይ ካብ ኣፉ ኣውፅአ። ምድሪ ኸዓ ነታ ሰበይቲ ረድኣታ። እታ ምድሪ ኣፋ ከፊታ ነቲ እቲ ገበል ካብ ኣፉ ዘውፅኦ ውሒዝ ወሓጠቶ። እቲ ገበል ከዓ ነታ ሰበይቲ ተቖጥዓ እሞ ምስቶም ንትእዛዝ ኣምላኽ ዝሕልውን ምስክር የሱስ ዘይሕልውን ምስክር የሱስ ሒዞም ዘለዉ ዝተረፉ ዘርኣ ክዋጋእ እዩ፣ ኣብ ሑጻ ባሕሪ እውን ደው በለ ይብለና። ስለዚ እቲ ስእላዊ ኣገላልጻ እዩ። ብዓብዪ ቁጥዓ እቲ ማይ ኢልዎ ዘሎ፣ ውሕጅ ኢልዎ ዘሎ ማያት ናይ ምንታይ ምልክት እዩ? ናይ ኣህዛብ ወይ ከዓ ናይ ህዝብታት ምልክት እዩ። ዓብዪ ሰራዊት ኣልዒሉ እንታይ ከም ዝኸውን፣ እስራኤል ንድምድምሳስ ከም ዝለዓል እሞ ግናኸ ምድሪ ተኸፊታ እንታይ ገበረታ ኢሉ? ውሓጠታ ኢሉ። እቲ ማይ ከዓ ኣብ ሑጻ ተዋሒጡ ከም ዝተረፈ ይነግረና። ግን ኣብቲ ዘካርያስ ምዕራፍ 14 ከይድና እንድሕር ደኣ ኢልናዮ፣ እዚ ንጹር ኣሎ ማለት እዩ። ኣምላኽ ይመስገን። እቲ ምድሪ ተኸፊታ ረድኣታ ዝብለና ዘሎ ንጎይታና የሱስ ክርስቶስ ናብ ሰማይ ክዓርግ ከሎ ኣብ ከረን ዘይቲ ማለት እዩ። ንምንታይ ኢኹም ነዚ ጎይታ እዚ ክትርእዩ ኣብዚ ደው ኢልኩም ዘሎ? እቶም መላእኽቲ ክዛረቡ ከለዉ ልክዕ ከምቲ ናብ ሰማይ ክዓርግ ከሎ ዝረኣኹሞ ከምኡ ኸዓ ናብዚ ክገብር እዩ፣ ክወርድ እየ። ልክዕ ካብ ከረን ዘይቲ ከም ዝተነጥቀ ማለት እዩ። ጎይታና የሱስ ክርስቶስ ናብ ምድሪ ክምለስ ከሎ ኣበይ ዝቐውም? ኣብ ከረን ዘይቲ ከም ዝቐውም ብንጹር ዘካርያስ እንታይ ገይሩ ኣሎ? ኣቐዲሙ ተነቢዩ ኣሎ ማለት እዩ። ኣምላኽ ይመስገን። ስለዚ እቶም መላእኽቲ ኸዓ ነቲ ዝነበረ ትንቢት እዮም እንታይ ዝገብሮ ነይሮም? ዝደግምዎ ነይሮም። ምዕራፍ 14 ካብ 2 ስጋብ 4 ከነንብቦ ከለና፣ ዋላ ካብ 1 ከም ጀምረ፣ እንሆ መዓልቲ እግዚኣብሔር ትመጽእ ኣላ። መዓልቲ እግዚኣብሔር፣ ባይ ዘ ወይ፣ ዳስ እቲ ናይ ትሪቡሌሽን ግዜ እዩ። ብዙሕ ግዜ ነጊረኩም ኣለኹ። እቲ ናይ መከራ ግዜ እዩ ማለት እዩ። ኸዓ ኣብ ማእከልኪ፣ ሶሪ፣ ዘመተኺ ኸዓ ኣብ ማእከልኪ ክምቀል እዩ። ዘመተኺ ምርኮ ከም ትኸውን፣ ዘመተ ከም ትኸውን፣ እስራኤል ከም ትጥቃዕ እዩ ማለት እዩ። ኣነ ኸዓ ኩላቶም ኣህዛብ ንየሩሳሌም ክዋግእዋ ክእክቦም እየ። ስለዚ እቲ ሓሳብ ናይ ኣህዛብ ሓሳብ ጥራይ ዘይኮነሲ ናይ እግዚኣብሔር ነገር እውን ከም ዘለዎ ንሪኦ ኣለና ማለት እዩ። ክእክቦም እየ ይብለና ኣሎ ማለት እዩ። ኣነ እየ ዝእክቦም። ናይ መወዳእታ ፍርዲ፣ ናይ መወዳእታ ጃጅመንት ንእስራኤል መታን ከውርድ እግዚኣብሔር ሞቢላይዝ ገይሩ ነዞም ኩሎም ሰራዊት ዕጢቑ ዘምጾም ወይ ከላይ ኣኪቡ ናብኡ ክህንደዱ ዝገብሮም ዘሎ ናይ እግዚኣብሔር ኢድ፣ ናይ እግዚኣብሔር ድርኺት እዩ ማለት እዩ። ታሪኽ ብዝግባእ መታን ክፍጸም። ስለዚ ንኢየሩሳሌም ክዋግዋ እዮም። እታ ከተማ ክትተሓዝ እያ። ኢየሩሳሌም እንታይ ከም ትኸውን? ከም ትተሓዝ፣ ከም ትርገጽ ንርኢ ኣለና ማለት እዩ። ርኹስ ዘበለ ከም ዝስዋኣላ እውን ጌርና ኣሎ ካልእ ቦታ ማለት እዩ። ድሕሪኡ ኣባይቲ ክዝመት እዩ፣ ኣንስቲ እውን ክንውራ እየን። ፍርቂ እታ ከተማ ድማ ተማሪኻ ክትወጽእ እያ። ካብቲ ህዝቢ ዝተረፈ ግና ካብታ ከተማ ብጥራስ ኣይክጠፍእን እዩ። ትርፊ ኣሎ፣ ኩሉ ግዜ ንኣምላኽ ዝኸውን ትርፎፍያ ኣሎ ማለት እዩ። ኣምላኽ ይመስገን። ሽዑ እግዚኣብሔር ኢሉ ኣብ ቁጽሪ 3 ክወጽእ ከምቲ ብመዓልቲ ውግእ እትዋግኦ ነቶም ነህዛብ ክዋግኦም እዩ። በታ መዓልቲ እቲኣ ኣእጋሩ ኣበይ ኢሉ? ኣእጋሩ ኣብቲ ኣብ ቅድሚ የሩሳሌም ኣብ ምብራቕ ዘሎ ኸረን ዘይቲ ክቐውም እዩ። ክቐውም እዩ ጥራይ ኣይኮነን ዝብል ዘሎ። ስለዚ ልክዕ exactly the same place ማለት እዩ። ኣብታ ዝተነጥቀላ ቦታ ኣብ ከረን ዘይቲ ኣእጋሩ እንታይ ክገብር እዩ? ክረግጽ እዩ ይብለና። ክቐውም ይብለና ኣሎ። ኣምላኽ ይመስገን። ክቐውም እዩ ጥራይ ዘይኮነ ግን እንታይ ኢሉ? እቲ ኸረን ዘይቲ ኸዓ ናብ ምብራቕን ምዕራብን ኣብ ማእከሉ ክስንጠቕ ኣዝዩ ዓብዪ ስንጭሮ እውን ክኸውን እዩ። ኢማጅን፣ ሰብ ኣይኮነን ዝረግጽ ዘሎ፣ ክብሪ ንኣምላኽ ይኹን። ኣሜን። ኣምላኽ እዩ። ስለዚ ምስ ረገጾስ ሓደ እግሩን ሓደ እግሩን በዚ ሲ ኣብዚ ዓብዪ ስንጭሮ ከም ዝኸውን። እዚ ስንጭሮ ንምንታይ እዩ እንድሕር ደኣ ኢልና፣ ምድሪ ተኸፊታ ረድኣታ፣ መምሎቒ ወይ ከላይ መህደሚ ቦታ ብኡ ከም ዝረኽቡ ኢና እንርኢ ዘለና ማለት እዩ። ኣምላኽ ይመስገን። ድሕሪኡ ምስ ተበለ ዓብዪ ስንጭሮ እውን ክኸውን እዩ። ፍርቂ እቲ ኸረን ናብ ሰሜን፣ ፍርቁ ድማ ናብ ደቡብ ክዘብል እዩ። ስንጭሮ እቲ ኣኽራን ክሳዕ ኣጸል ክበጽሕ እሞ፣ ንስኻትኩም በቲ ስንጭሮ ኣኽራነይ ክትሃድሙ ኢኹም። ብዘመን ኡዝያ ንጉስ ይሁዳ ካብ ምንቅጥቃጥ ምድሪ ከም ዝሃደምኩም ክትሃድሙ ኢኹም። እግዚኣብሔር ኣምላኸይ ክመጽእ እዩ፣ ኩላቶም ቅዱሳኑ ኸዓ ምሳኻ ይብል። ክብሪ ንኣምላኽ ይኹን። ረይዋ፣ ናበይ ይወስደና ኣሎ ማለት እዩ? ልክዕ ኣብኡ ከም ዝረግጽ፣ እስራኤል ምምላቕ ከም ትረክብ፣ ድሕሪኡ ዝተረፉ ኩሎም እስራኤል ከም ዝድሕኑ ማለት እዩ። ኣምላኽ ይመስገን። እግዚኣብሔር ኣምላኽ ይመጽእ፣ ኩሎም ቅዱሳኑ ከዓ ምሳኻ ይብል። ክብሪ ንኣምላኽ ይኹን። እንደገና ናብ ምድሪ ክመጽእ ከሎ ኩሎም ቅዱሳኑ ናብ ምድሪ ክነግሱ ምስኡ ከም ዝመጹ ኢና ንርኢ ዘለና። ስለዚ ኣምላኽ ይመስገን፣ ልክዕ እንታይ ከም ዝገብረላ፣ ኣምላኽ መምለቒ ከም ዝገብረላ፣ ምድሪ ተኸፊታ ነቲ ዝመጽእ ሰራዊት ከም ትውሕጦ እሞ እስራኤል ምድሓን ከም ዝኾነላ ኢና እንርኢ ዘለና ማለት እዩ። ስለዚ ኣብ መወዳእታ ፍርዲ እውን ኣብ ህዝቅኤል ብትሕቲ በትረይ ክሕልፎም እየ ኢሉ ኣሎ። ኣብ ገዛ ኣንብቦ ኢኹም፣ ጸሓፍዎ እቲ ጥቕሲ። ዘካርያስ 12:9፣ 10፣ ብትሕቲ በትረይ ክሕልፎም እየ ኢሉ። ድሕሪኡ ብትሕቲ በትሪ ምስ ኣሕለፈ ግን መወዳእታ እንታይ ከም ዝኸውን ማለት፣ ሶሪ፣ እታ ህዝቅኤል ዘላ ብትሕቲ ፍርዲ ከም ዘሕልፍ፣ መወዳእትኡ ግን እንታይ ከም ዝገብር ማለት እዩ፣ እግዚኣብሄር ከም ዘድሕኖም፣ ከም ዝብጀዎም ይነግረና። ዘካርያስ ግን ሒዝናዮ ስለ ዘለና ቅልጥፍ ኢልና ከነንቦ ኢና። 12:9ን 10ን ከምዚ ይብል። መወዳእታ እግዚኣብሄር መንፈስ ምህለላ፣ መንፈስ ጸሎት ከም ዝህቦም እሞ እግዚኣብሄር ከም ዝበጽሖም፣ በታ መዓልቲ እቲኣ ድማ ክኸውን እዩ፣ ነቶም ኣብ ልዕሊ የሩሳሌም ዝመጹ ኩሎም ኣህዛብ ንምጥፍኦም ክደሊ እየ። ኣብ ልዕሊ ቤት ዳዊትን ኣብ ልዕሊ እቶም ኣብ የሩሳሌም ዝነብሩን መንፈስ ጸጋን ምህለላን ክኽዑ እየ። ንሳቶም ከኣ ንዓይ ነቲ ዝወግእዎ ክጥምቱ እዮም። ከምቲ ሓደ ወዲ ዝበኽይሉ ክበኽይሉ፣ ከምቲ ንበኹሪ መሪር ሓዘን ዝሓዝንሉ ኣምሪሮም ክሓዝንሉ እዮም። በታ መዓልቲ እቲኣ ከምቲ ኣብ ሃዳድ ሪሞን ዝኾነ እንዳበለ ይቕጽል ማለት እዩ። ስለዚ ልክዕ እቲ ንክርስቶስ የሱስ ዝነበሮም ንዘመናት ዝነበሮም ክሕደት፣ ሪጀክሽን ማለት እዩ፣ ዓመታት ዝኸደ ማለት እዩ። ኣብዚ ከብቅዕ ኣምላኽ ይመስገን፣ ክርስቶስ የሱስ ንሱ ትሰቐልዎ እቲ ንጉሶም ከም ዝኾነ ምስ ፈለጡ፣ ልክዕ ከም ንሓደ ውልዱ ከም ዝበኺሉ፣ ልክዕ ከም ንበኹሮም ከም ዝበኺሉ ገይሮም ከም ዝበኺ እሞ ናብ ኣምላኽ ከም ዝምለሱ ብንጹር ንርኢ ኣለና። ኣምላኽ ይመስገን። ስለዚ እታ ዘካርያስ ኣይ ቲንክ ከነንብባ ጽብቕቲ እያ፣ ምኽንያቱ ኮንክሉዚቭ ዝኾነ ሓሳብ ስለ ትህበና። ሶሪ፣ እታ ህዝቅኤል ዘላ። ህዝቅኤል 20 ንብብ ኣቢልናያ ክንሓልፍ ሰናይ እዩ። 20:37፣ 38 ብሽም የሱስ ከንብቦ እየ። ከምዚ ይብል፣ ብትሕቲ በትረይ ከሕልፈኩም፣ ናብ ማእስር ኪዳን ከኣ ከእትወኩም እየ። ኣሜን። ብትሕቲ በትረይ፣ እቲ ብትሕቲ በትረይ ዝብል ዘሎ ፍርዲ እዩ፣ ስክሪኒንግ እዩ ማለት እዩ። ናይ መወዳእታ ምጽራይ ወይ ከላይ ናይ መወዳእታ ምፍልላይ እግዚኣብሔር ከም ዝገብር፣ እቶም ዝእዘዝዎን ዘይእዘዝዎን ምፍልላይ፣ ነቶም ዝእዘዝዎ ብኪዳን በቲ ብክርስቶስ የሱስ ዝርከብ ናይ ምድሓን ስራሕ ከም ዝጋጠሞም ኣብኡ ንርኢ ኣለና ማለት እዩ። ኣምላኽ ይመስገን። ድሕሪኡ ማእሰር ኪዳን ከዓ ከእትወኩም እዮም። ስለ ኣነ፣ ሶሪ፣ ነቶም ካባይ ዝዓለውን ዝኸድዑን ካባኻትኩም ክፈልዮም፣ ካብቲ ጓና ኮይኖምዎ ዘለዉ ሃገር ከዓ ከውፅኦም እየ። ስለዚ ምፍልላይ ከም ዝገብር ኣብኡ ብንጹር ይነግረና ኣሎ። ብትሕቲ በትረይ ከሕልፎም እየ ክብል ከሎ ልክዕ ከምዚ ጓሳ ክኣትዋ ከለዋ ስክሪን እንዳገበረ ዘሕልፈን ማለት እዩ። ምስአን ተሓዊሱ ዝኾነ ይኹን ጎዳኢ ከይኣቱ ናብ ክሳይ ዘሕልፈን ልክዕ ከምኡ ኣምላኽ መወዳእቱ ምፍልላይ ከም ዝገብር ንእስራኤል ከዓ ከም ዝቕበሎም ናብቲ ናይ ክርስቶስ የሱስ ምድሓን ናብቲ ናይ ክርስቶስ የሱስ ኪዳን እንታይ ከም ዝገብር ሪስቶር ከም ዝገብሮም ንርኢ ኣለና ማለት እዩ። ኣምላኽ ይመስገን። እታ ናይ መወዳእታ ፍርዲ እቲኣ ናይ ኣህዛብ ናይ እስራኤል ፍርዲ ተወዲኣ ኣላ። ብኡ ኣቢሉ ናበይ ኣቲና ኣለና ማለት እዩ? ናብቲ ናይ 1000 ዓመት ንግስነት ኣቲና ኣሎና ማለት እዩ። ኣምላኽ ይመስገን። ምኽንያቱ ምስ ኣበሎም እግዚኣብሔር ኣምላኽ ይመጽእ፣ ኩሎም ቅዱሳኑ ከዓ ምስኡ ኢሉ ኣሎ። ጎይታና የሱስ ክርስቶስ ኣብ ከረን ዘይቲ ክረግጽ ከሎ ምስ ሰራዊቱ ምስ ቅዱሳኑ እዩ ዝመጽእ። ኣብ እስራኤል ከዓ ክነግስ እዩ ን1000 ዓመት ማለት እዩ። ኣምላኽ መስገን ዘላ ምድሪ ክትግዛእ እያ በቲ ግዜ እቲ። እዚ ናይ ኣህዛብ ፍርዲ ኣብ ምሳሌ 25 ጎይታና የሱስ ክርስቶስ ብዛዕባ ናይ መወዳእታ ክዛረብ ከሎ ከምዚ ኢሉ ኣሎ ማለት እዩ። ግናኸ ወዲ ሰብ ብክብሩ ምስ መጸ ኩሎም መላእኽቲ እውን ምስኡ፣ ሽዑ እቲ ዝፋን ክብሩ ኣብ ዝፋን ክብሩ ይቕመጥ፣ ኩሎም ኣህዛብ ድማ ኣብ ቅድሚኡ ይእከቡ። ኩሎም ኣህዛብ ኢልና ኣሎ ማለት እዩ። ኣምላኽ ይመስገን። ኣሜን። ኩሎም ኣህዛብ እንታይ ይኾኑ? ኣብ ቅድሚኡ ይእከቡ። ንሱ ኸዓ ጓሳ ንኣባጊዕ ካብ ኣጣል ከም ዝፈልየን ካብ ኣብ ንሓድሕዶም ይፈላልዮም። ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ጸጋሙ ይብለና። ስለዚ ናብ ፍርዲ ከም ዝቐርቡ፣ መወዳእቱ ድሕርቲ ናይ 1000 ዓመት ንግስነት ኮንክሉድ ክኸውን ከሎ ኩሎም ኣህዛብ ንፍርዲ ኣብ ቅድሚ ጎይታ ኣብ ጻዕዳ ፍርዲ ከም ዝቐርቡ እሞ ናይ ኣህዛብ ፍርዲ ማለት እዩ። ድሕሪኡ እንታይ ከም ዝኾኑ ማለት እዮም? እቲ ውፅኢት ድማ እቲ ናይ ፍርዲ ቤዝ ወይ መሰረት ወይ ከላይቲ ናይ ፍርዲ መዐቀኒ እንታይ መሲልኩም? እቲ ኣብዚ ዝጥቀመሉ ዘሎ ናብ 1000 ዓመት ቅድሚ ምእታው ዝጥቀመሉ ዘሎ እንታይ እዩ? ንእስራኤል እንታይ ዓይነት ትሪትመንት ገይሮምላ ወይ ከላይ ነቶም ክርስትያናት? ምክንያቱ ጎይታና የሱስ ክርስቶስ ንሓደ ካብዞም ኣሕዋተይ ኢልዎም ኣሎ። ኣበይ ረኺብናካ ማይ ኣስቲናካ፣ ኣበይ ረኺብናካ ዓንጊልናካ ምስ በልዎ ንሓደ ካብዞም ኣሕዋተይ ዝገበርኩሞ ንዓይ ከም ዝገበርኩሞ ኢልዎም ኣሎ ማለት። ስለዚ ኣሕዋተይ ዝብል ዘሎ ሓደ ብስጋ ኣሕዋቱ ዝኾኑ ናይ እስራኤል ዓሌት ወይ ከላይ ዘርኢ ወገን ኣለዉ። እሱ ጥራይ ከይኮነ ከዓኒ ኣሕዋተይ ንምባል ክብሎም ከዓ ኣይሓፈረን ምስ ተባሃልና ከዓ ንሕና ኣሕዋቱ ከዓ ኣለና ማለት እዩ። ኣምላኽ ይመስገን። ኣብዚ ናይ መወዳእታ ዘመን፣ ኣብዚ ናይ መወዳእታ እዋናት ናብ እስራኤል ይኹን ናብ ማሕበር ክርስቶስ ዘሎ ተጻብኦታት ዘሎ ምጽራር ክነግረኩም ኣይክእልን እየ። መወዳእታ የብሉን ማለት እዩ። ስለዚ እዚ ምጽራር እዚ ወይ ከላይ ተጻብኦ እዚ ከዓኒ እንታይ ክኸውን ኣለዎ? ፍርዱ ክረክብ ኣለዎ። ሪዝነብል ድዩ ኣይኮነን? ካልእ ነገር እዩ። እግዚኣብሔር ናቱ ዝኾነ ሚዛን ናቱ ዝኾነ መለክዕ ኣለዎ። ግን ዝኾነ ሰብ ብዛዕባ ኣምላኽ ከተልዕለሉ ከለኻ ዝቁጥዓሉ ዝንድረሉ ግዜ ማለት ካልእ ኩሉ ነገር ከተልዕሎ ምንም ጸገም ዘይብሉ ብዛዕባ ኣምላኽ ኣብ ጎደናታት ናይ ዩሮፕ ናይ ኣሜሪካ ክንርኢ ከለና እንድሕር ወንጌል ዝሰብኩ ኣሎ ካልእ ነገር ምንም ጸገም የብሉን። ወንጌል ዝስበኽ ተሎ ኮይኑ ዘሎ ተጻብኦታት ንሪኦ ኢና ላይቭ ክስበኽ ከሎ ማለት እዩ። ስለዚ ሰባት ንደቀይ ብዝገበርኩሞ ትሪትመንት ዘርኣኹሞ ተጻብኦታት ከዓ እንታይ ዝገብረሉ ዝፈርደሉ ግዜ ኣሎ ማለት እዩ። ኣብ ዮኤል 3:1 ስጋብ 2 ክንሪኦ ከለና፣ እንሆ ከዓ በተን መዓልታት እዚኣተን በቲ ግዜ እትን ንይሁዳን ንየሩሳሌም ካብ ምርኮ ምስ መለስክዎም ብዛዕባ ህዝበይን ብዛዕባ ርስተይ እስራኤልን ነቶም ፋሕ ዘበልዎም ንምድረይ ከዓ እተመቐልዋ ኣህዛብ ኣብኡ ምሳታቶም ንፍርዲ ክኣቱ እየ። እዛ ፍርዲ እዚኣ እንታይ ማለት እዩ? ፋይናሊ እንታይ ዝገብረላ እዩ ማለት እዩ? ምስ ኣህዛብ ጸብጻብ ንክርስቲያናት ኮነ ኣብዚ ንእስራኤል እያ ትብል ዘላ፣ ንክርስቲያናት እውን ኣሕዋተይ ኢልዎ ዘሎ ንዕኡ ዝገበሮ ትሪትመንት እንታይ ክገብሩ እዮም ማለት እዩ? ኣብ ቅድሚ እግዚኣብሔር ድፍረድሉ ግዜ ኣሎ ማለት እዩ። ኣምላኽ ይመስገን። ኣሜን። ስለዚ እቶም ኣብቲ ነገር እዚ ደሓን ዝኾኑን ኣብቲ ናይ 1000 ዓመት ይኸዱ፣ ኣብቲ ናይ 1000 ዓመት ንግስነት ንኣቱ ኢና ማለት እዩ። ኣብ 1000 ዓመት ንግስነት ሰይጣን ይእሰር እዩ። ስቲል ሰይጣን ተኣሲሩ ማለት ሓጢኣት የለን ማለት ኣይኮነን። ብዙሕ ግዜ ሓጢኣት ክንገብር ከለና ሰይጣን ኢና ንብል፣ ግን ብዓብዩ እንታይ ኣሎ ማለት ስጋ ኣሎ፣ ውዱቕ ዝኾነ ናይ ኣዳም ኔቸር ባህሪ ኣሎ ማለት ንዑ እንድሕር ዳደይ ገዚእናዮ፣ እንድሕር ዳደይ መሊኽናዮ፣ እንታይ ክንከውን ንኽእል ኢና? ንዝተፈላለየ ነገር ኤክስፖዝ ክንከውን ንኽእል ኢና። ስለዚ ኣብኡ ምልኪ ክህልወና ክኽእል ኣለዎ ማለት እዩ። ኣምላኽ ይመስገን። ስለዚ ሰይጣን ይእሰር። ሰይጣን ይእሰር ጥራይ ደይኮነ፣ ኣብቲ ናይ 1000 ዓመት ንግስነት ክመጽእ ኣሎ ጎይታና የሱስ ክርስቶስ ናይ ኣርማጌዶን ወይ ከላይ ውግእ ኣሎ። ኣብኡ ግን እንታይ እዩ ዝብለና? ኣብ ካልኣይ ተሰሎንቄ ምዕራፍ 2 ቁጽሪ 8 ክንሪኦ ከለና ጎይታና የሱስ ክርስቶስ ብምጽኣቱን ብቓላት ኣፉን እንታይ ከም ዝገብሮ፣ ከንቱ ከም ዝኸብሮ፣ ነቲ ተጻሪ ነቲ ጻባኣይ እንታይ ከም ዝገብሮ ከም ዝስዕሮ ነጊርና ኣሎ ማለት እዩ። ኣምላኽ ይመስገን። ስለዚ ውግእ ኣርማጌዶን ክበሃል ከሎ እቲ ኣብ መንጎ እስራኤልን ኣብ መንጎ ኣህዛብን ዝግበር ዝዓበየ ውግእ ኣሎ። መወዳእቱ ግን ክርስቶስ የሱስ ክመጽእ ከሎ እንታይ ዝገብር ማለት እዩ? ኢንስታንትሊ ኣብኡ ከለዉ ኣዒንቶም ኣብ ውሽጦም ከሎ ክምሽምሽ እዩ ኢልና ኣሎ። ኢንስታንትሊ እንታይ ከም ዝኾነ ማለት እዩ? ዘለዎ ከም ዝቕዘፉ ከም ዝሞቱ ነጊርና ኣሎ ማለት እዩ። ኣምላኽ ይመስገን። ስለዚ በዚ ሽዑ ናይ 1000 ዓመት ንግስነት ምስ ተወደአ ግን ናበይ ክንከይድና ማለት እዩ? ናብቲ ናይ ጻዕዳ ዙፋን ፍርዲ። ኣብዚ ናይ ጻዕዳ ዙፋን ፍርዲ ግን ንሪኦ ኣለና። ንማሕበር ክርስቶስ ፍርዲ ከም ዘሎ ርኢና፣ ንኣህዛብ ንእስራኤል ፍርዲ ከም ዘሎ፣ ንኣህዛብ ፍርዲ ከም ዘሎ ርኢና ኣለና ማለት እዩ። መወዳእቱ ግን ኩሎም ነፍሳት ማለት እዮም፣ ኩሎም ሲኦል ትሕዝቶኣ ክትህብ እያ፣ ሞት ትሕዝቶኦ ክህብ እዩ ማለት እዩ። ኩሎም ኣብ ቅድሚ ፍርዲ ዝቐርብሉ ግን እዚ ናይ መወዳእታ ናይ ጻዕዳ ዙፋን ፍርዲ ማለት እዩ። ዓብዪ ጻዕዳ ዙፋን እተቐመጦን ከኣ ርኤኹ፣ ምድርን ሰማይን ከኣ ካብ ገጹ ሃደሙ፣ ቦታውን ኣይተረኽበሎምን ይብለና። ምድርን ሰማይን ንርእሶም እንታይ ክኾኑ እዮም? ኳሊፋይ ኣይገብሩን እዮም ማለት እዩ። ጠዋዕዋዕ እንዳበሉ ክሓልፉ እዮም ኢልና ኣሎ ጴጥሮስ ክዛረብ ከሎ ማለት እዩ። ይመክዮም ኢለና ኣሎ። ስለዚ ኢንስታንትሊ ክመኩ ከም ዝኾኑ፣ ድሕሪኡ ኣብቲ ፍርዲ ምዉታት ድማ ዓበይትን ንኣሽቱን ኣብ ቅድሚ ዙፋን ደው ኢሎም ርኤኹ። መጽሓፍቲ እውን ተገንጸሉ። ካልእ መጽሓፍ ከኣ ተገንጸለ፣ እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍ ዝጸንሐ ከከም ግብሮም ተፈርዱ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት፣ ሞትን ሲኦልን እውን ናባታቶም ዘለዉ ምዉታት ወፈዩ። ነፍሲ ወከፍ ከኣ ከከም ግብሮም ተፈርዱ። ሞትን ሲኦልን እውን ናብቲ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጽሒፉ ዘይተረኽበ ናብቲ ቀላይ ሓዊ ተደርበየ። ስለዚ ስጋብ ሕጂ ንሪኦ ዝጸናሕና ብህይወት ጸንሑ፣ ፊዚካሊ ጸንሑ ዝግበር ዝነበረ ፍርዲ እዩ። ኣብዚ ግን ናይ መወዳእታ ግን ኪሙሌቲቭሊ ናይ ኩሎም ደቂ ሰባት ፍርዲ ከም ዝኸውን ይነግረና ማለት እዩ። ኣምላኽ ይመስገን። እቶም ብክርስቶስ የሱስ ዘይኮኑ ዘበሉ ኩላቶም፣ ኣብቲ መጽሓፍ ህይወት ዘይተጻሕፉ ዘበሉ ኩሎም፣ በቲ ናይ ክርስቶስ የሱስ ከም ወንጌል ገይሩ ዝፈርደላ ዝበሎ ጳውሎስ ብኡ መስፈር ዘይሓለፉ ኩሎም ከኣ ናብቲ ቀላይ ሓዊ ከም ዝድርበዩ ጽሑፍ ይነግረና ኣሎ። በዚ እቲ ናይ 1000 ዓመት ንግስነት ይዛዘም፣ ሓድሽ ሰማይን ሓድሽ ምድርን ይኸውን ማለት እዩ። ኣምላኽ ይመስገን። የሩሳሌም ንመርዓዊኣ ኢላ ከም ተሰለመት መርዓት ካብ ሰማይ ክትወርድ ከላ ረኣኽዋ ዝተባህለ ኣብዚ ፍጻሜ ክረክብ እዩ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ። ኣሜን። ስለዚ በዚ ትምህርትና ክንዛዝም ኢና። እግረኩም እየ፣ ሰፊሕ ትምህርቲ፣ ዋላ ከንጎ ዓመታት ክኸይድ ዝኽእል እዩ፣ ግን ኣብቲ ቀንዲ ነገር ኣተኪርና ክንርኢ ፈቲና ኣለና። ዝቕጽል ሓድሽ ትምህርቲ ክንጅመር እዩ ማለት እዩ። ኣምላኽ ይመስገን። ብግዜ ልክዕ ሰዓት 10 መጺኹም ከተርክቡሉ፣ 9:30 መጺኹም ጸሎት ከተርክቡ፣ 10 መጺኹም ከዓ ነታ ትምህርቲ ከተርክቡላ ኢንካሬጅ ይገብረኩም። ጎይታ ይባረኩም። ንጽሊ ኢና። ሃሌሉያ። ሽምካ ይባረኽ ጎይታ። ዓብዪ ኢኻ፣ ስልጡን ኢኻ ጎይታ። ሃሌሉያ። እስኪ እግዚኣብሔር ይመስገን፣ ጎይታ ነመስግኖ እስኪ፣ ንዝረድኣና ኣምላኽ፣ ጀሚርና ክንውድእ ዝደገፈና ጎይታ። የስ፣ ኣብ ቅድሚ እግሩ ኮይንና ካብኡ ቃሉ ክንቅበል፣ ንህይወትና ዝሃንጸና፣ ንህይወትና ዘፋጥን፣ ንቕድሚት ገጹ ዝድርኸና፣